ሓምለ 1968 ዓመተ ምህረት፣ ዕሸል ጓል 1 ዓመት ህዝባዊ ወያነ ሓርነት ትግራይ ካብ ጓጓ ህዝቢ ትግራይ ብተወሳኺ፣ ሕቑፊ ህዝቢ ዓፋር እውን ደልያ ዝኣተወትሉ እዩ። ህዝቢ ዓፋር ምንቅስቓስ ህወሓት ብወረያ ወረ ይሰምዕ ነበረ እሞ፣ ተጋደልቲ ህወሓት ናብ ምድሪ ዓፋር እንትረግጹ ኢዱ ኣስፊሑ ገጽ ኣብሪሁ ተቐበሎም። ኣብቲ እዋን መሬት ዓፋር ዓሳጋራ ሰቡን መሬቱን ንዓዲ እተው ዝበለ ኾነ። እዚኣ ቅድም ክብል ካብ ደደቢት ሕርሚን ቀላኺል ከይዶም ከማቕሹ ዴማ ትበሃል ዓዲ ኣትዮም፣ 68 ሓምለ ወርሒ ዓሳጋራ ኣትዮም። መጺኦም ዝዓርፉላ ገራብ ዓላ ትበሃል እዚኣ እያ። መጀመርያ ክመጹ እንተለዉ ቦታ ባዕላ ባዕላ ኮይና እዚኣ እያ። እተን ሓይሊታት ኣብዛ ዙራዙር፣ እቲ ንወጾ ዘለና ዙራዙር ኣብዚታት እዮም ዝቕመጡ ነይሮም። እቶም ሓለፍቲ ኣብዚኣ እዮም ክቕመጡ ነይሮም። እዚ እቲ ዙር ኣብዚ እንተሎ ክሳዕ እታ ላዕላይ እኒኣ ዙር ነዊሕ እዩ ንላዕሊ። ኣብዛ ጸግዒታት እዚኦም እዮም ኣድቢቦም ክሓድሩ ነይሮም። ምሸታ ምሸት ድፋዓት ኣሎ። ኣብዛ ጸግዒ ማይዳታታት ደይቦም እዮም ዝሓድሩ ነይሮም። ኣብዚኣ ይሓድሩ? ኣብ ዕንዳ ይሓድሩ። ካብ ዕዳጋ ርቡዕ ይኹን ካብ ዕዳጋ ሓሙስ፣ ካብ ዓዲ ግራት ሽንቃታ ዝኣክል ዓዲ ዝመጽእ ደርጊ ካይድፈር ዋርድያ ላዕሊ እዩ ነይሩ። መውዓሊኦም ኣብዛ ዕንዲ እዚኣ፣ ምሕዳሮም ኣብዛ ጸግዒ ጸግዒ ክዮ ተሓሓል ክሳዕ ትሪኦ ኣለኻ ጸላም ተራራት እኒኦ፣ ብዚያ ጌርካ ክሳዕ ላዕላይ እኒኦ፣ ክሳዕ ኣብዛ ጸግዓ ጸግዒ ኣብዚኣ እዮም ክሓድሩ ጸኒሖም። መጀመርያ ካብዚ ልቐደም የለን። ፈለማይ ግዜ ክመጹ እንተለዉ ሓደ እሱር ሒዞም መጺኦም። ሰለስተ ኣርባዕተ ሰባት። እቲ ሰብኣይ ሙሳና ሓዲጎም ከይዶም። ዝተወሰነ መዓልቲ ጸኒሖም መጺኦም። ሸዑ ኣስፋው ድዩ ኣጽብሃ ዝበሃል ሓደ ጻዕዳ ወዲ ቅድሚ ቅድሚኦም ዝንቀሳቐስ ነይሩ። ብድሕሪኡ ሓይሊታት ክመጽእ እንተሎ ሕቡር፣ ጋባይካ፣ ዳክቶር ኣባዲ ዝበሃሉ መጺኦም። ብድሕሪኦም ኢለ ዓዋተ መጺኦም ነይሮም። እቶም መራሕቲ ንሳቶም እዮም። ሰባት ብዙሓት እዩ። እቶም ዋና ዋና መራሕትን ሕቡርን ገባይካ እዮም ነይሮም። ጀማይካ ማለት? ጀማይካ ካብ ኣሜሪካ ዝመጸ። እዚኣ ትዕልንቲ ማይዳ እያ። መሰልጠንያ ቦታ ማይዳ እዚኣ እያ። እታ ትሪኣ ኣለኻ ሃዳሙ ላውዲ ወሪድካ። እዛ ነዊሖም እኒኣማ ድሕሪኣ ገፊሕ ማይዳ ኣላ። ኣፍታ ማይዳ እዚኣ ካብ ልመጸ ይምጻእ ኣብዚኣ እዮም ክዕልሙ ነበሩ። እቲ ጉዕዞ ቃልሲ ምስፋሕ መዋፈሪ ምትሕቑቓፍ ገድሊ ህዝብን ዓፋርን ድማ ቀጸለ እሞ ናብ ዳሉልን ዒንደልን ከደ። ኣብዚኣ ጉድጓድ ተጋደልቲ ዝጥቀምሉ ዝነበረ ኩዕትና ስጉልና ሜዳ ነይሩ። ኣብ ሕብረተሰብ ተሳትፎ ኩዕትና ተጋደልቲ ማይ ዝጥቀምሉ ቦታ ነይሩ። ኣብዚኣ ክልተ ክላስ፣ ድሕሪት ሓደ ክላስ ነይራ፣ ናይ ሕክምና ተጋደልቲ ለሕብረተሰብ ግልጋሎት ዝህብ ነይሩ። ኣብዚ ኣከባቢ ማለት እዩ። ሕብረተሰብ ባዕሉ እዩ ዝሓልው ነይሩ። ተጋደልቲ ግን ወይ ለብዚ ይገቦ ወይ ለብዚ ይወፅእ ነይሩ። ኣብዚኣ ናይ ተጋደልቲ መዕረፊ ነይሩ። ቀትሪ ቀትሪ ኣብዚ ይዓርፍ ነይሩ። መዕረፊ ነይሩ። ካብዚ ኣከባቢ ስራሕ ዘሎ ተጋደልቲ ኣብዚ ዝተመደቡ ሰባት መዕረፊ ነይሩ። ኣብዚ ኣከባቢ ማለት እዩ። እዩ ዝመልሱ፣ ኣብዚ ኣከባቢ ዝዓርፍ ነይሩ ማለት እዩ። ኣብዚኣ ገዛ እዚ ኣብዚኣ ውስቲ ኦም ዝስራሕ ምኽንያት ኣየር ገለ ጸላኢ ከይርኢ ተባሂሉ እዩ። ገዛይ እኒኦ የለይ ከይበሃል። ኣይረአ ነይሩ ገዛ። ኦም ጥራሕ እዩ ዝረአ እምበይ ውስቲ ዘይኣተኻ ኣይረአ ነይሩ። እዘን ገዛ እዚአን ብህዝቢ ተሳትፎ ክፍሊ ሕክምና እየን ተሰራሕየን። መና ሕክምና ናይ መድሓኒት ቦታ፣ ሕሙማት ዝድቅስሉ፣ ውጉኣት ዝሕከምሉ፣ ብህዝቢ ተሳትፎ ብቀበሌታት ተገይሩ እየን ተሰሪሐን። ዕድሚአን ካብ 36 ዓመት ንላዕሊ እየን ዝኾና። ካብ 36 ዓመት ንላዕሊ እየን፣ ክሳብ ሕጂ ኣይፈረሳን። ኣብዚ ትሪኦ ዘለኹም ዓብዪ ኦም እዚ ውሽጢ ክኾና ዝኸኣላ ምኽንያት ክልተ ምኽንያት ኣሎ። ሓደ ነፈርቲ ከየርክበን፣ ብነፈርቲ ከይድብደባ፣ መበል ካልኣይ ድማ ዛሕሊ ነቲ ሕሙም፣ ሙቐት፣ ዓዲ ሙቐት ስለ ዝኾነ ዛሕሊ ንክርከበሉ እዩ ተሰሪሑ። ካልኣይቲ እቲ ኣብቲያ ንሪኣ ኣለና ገዛ እውን ንሳ ስፔሻሊ ናይ ስታፍ፣ ሕክምና ዝሕከሙ ሰባት ዝከታተሉ እያ ነይራ። እዚ ድማ ናይ ሓለፍቲ ዝቕመጠሉ ዝነበሩ ኣመራርሓ፣ ከምኡ እውን ሓደ ሓደ እዚ ገዛ ሕጂ ክትሪኦ ከለኹም ዘይነበረ እዩ ዝመስል። እዚ ግን ዓብዪ ህድሞ እዩ ነይሩ። ብእምኒ ወፂኡ ኣብዚ ማእኸል ኣብዚ ሓደ ዓብዪ ዓንዲ ይግበር እሞ ዳሕራይ ብሓመድ ተደምዲሙ ምስቲ ኣከባቢ ከም ዝመሳሰል፣ ክመሳሰል። ብማዕዶ ኮንካ ገዛውቲ ዘሎ ምዃኑ ይፍለጥ? ኣይፍለጥን። ምክንያቱ ብማዕዶ ኮንካ ጎቦ እዩ ዝመስል። ምክንያቱ እዚ ሓመድ ኣለካ እንዶ በዚ ሓመድ ስለ ዝድፈን፣ በዚ ሓመድ ስለ ዝድፈን ፀጥ ምስ እዚኣ ማዕረ ከም ትኸውን እያ። ምስዛ ብራኸ እዚኣ ትሪኣ ኣለኻ፣ ምስኣ ብራኸ ስለ ዝኾነት ገዛ ይመስልን። ንክሻፋ መቆፃፀሪ ከምኡ በስ ንክሻፋታት ንመቆፃፀሪ ክኸውን ዝተሰርሐ እዩ። እንታይ መስለካ፣ ከምዚ ጌርካ ክትሪኦ ከለኻን እቲ ቀደም ዝነበረን ክትሪኦ ከለኻን የሕዝነካ እዩ። ምክንያቱ ዘሕዝነካ እንታይ እዩ? እዘን ኣእዋም እዚአን እንታይ እየን ዝበሃላ? ሕመር እየን ዝበሃላ። ሓሙሽተ እየን ነይረን። እዘን ሓሙሽተ ሕመር እዚአን ብተፈጥሮ በብማዕረ ኮይነን ቦቒለን። ዳሕራይ ንግሆ በዚ ፀሓይ ክትመፅእ ከላ እዛ በዚኣ ዘላ ሕመር ተተሪፋ ነይራ፣ ፅላል ትገብራ። ምሸት ፀሓይ ትኣቲ ከላ እዛ በዚኣ ዘላ ሕመር ተትርፋ እሞ ፀሓይ ዝበሃል ክንድቲ ኣይኣትዋን ነይራ እዚኣ። ከምቲ ዓንቶበይ ዝነገርኩኹም እዚ ኣከባቢ እዚ ኩሉ ኣእዋም እዩ ነይርዎ። ብፍላይ ገበታትን ዳዕሮታትን እዩ ነይርወን። ኣብቲ ልዕልካ ዘላ ክልተ ገባ ነይራ። ስለዚ እዚ ቦታ እዚ ሕጂ ዘለናዮ እንዳ መእከቢ እዩ ነይሩ። ሕብረተሰብ፣ ህዝቢ ይእከበሉ፣ ብዙሕ ዓይነታት ስብሰባታት ዝግበረሉ፣ ናይ ሰራዊትን ይኹን ናይ ህዝብስ ይኹን ናይ ማሕበራትስ ይኹን፣ ማሕበር መናእሰይ ተበልካ፣ ሰራዊት ካብ ዝተፈላለየ ኣከባቢ ዝመፀ፣ ካብ ረጅናት፣ ካብ ዝተፈላለየ ረጅናት፣ ካብ ብፍላይ ረጅን 3 ካብ ላዕሊ ከባቢ ዝመፀን ካብ ታሕቲ ዝመፁን ዝተኣኻኸበሉ ዝነበሩ ቦታ እዩ እዚ። እዚ ኩሉ ብገባታት ዝተሸፈነ እዩ ነይሩ። ገባታት፣ ጨዓታት፣ ብዙሕ ዓይነት ዝተሸፈነ ነይሩ። እዚ ኩሉ ሜዳ እዩ ነይሩ። እዚ ትሪእዎ ዘለኹም ሜዳ እዩ ነይሩ። ስፖርት ይፃወትሉ ነይሮም ንግሆ። ባዶ ክልተ ተዓለምቲ እውን ኣብዚኦም ዝዕለሙ ነይሮም። ኣብዚ እዚ ኣብዚ ኣብ ጥቓና ዝኸር ዘሎ ማይ እዚ ዳሕራይ ተጠዊሙ እዚ ማይ ብኽየ እዩ ዝኸይድ ነይሩ። ስለዚ እዚ ቦታ እዚ እና ተዓለምትን እንዳ ኩዕሶ ዝፃወትሉ ነይሮም። ሓደ እዚ መበል ካልኣይ እታ ዓንተቦይ ዝረኣናያ ኣብዚኣ ዘላ ኣዳራሽ ዝበልናያ ወያናይ ኣዳራሽ እያ። ንሳ እና ተሃድሶ ሰራዊት መፅኡ ዝሕደሰላን ሰራዊት መፅኡ ሓደሽቲ ኣንፈታት ካብ ውድብ ዝመፁ ዝሰምዐላን ከምኡ እውን ኣብ እዋን ለይቲ ኣኼባታት እንድሕር ሃልዮም ፖለቲካዊ ኩነታት ናይ ውድብን ፖለቲካዊ ኩነታት ናይ ፀላኢን ዝማየጠሉ ዝነበረ ቦታ ንሱ እዩ። ኣብዚ ቦታ ተጋዳላይ ህወሓት ዝዕለመሉ፣ ህዝቢ ድማ ፖለቲካዊ ንቕሓት ዝወስደሉ፣ ከምኡ እውን ኣብዞም ጎቦታት ዓበይቲ ሬድዮ ርክባት ተተኺሎም ረስኒ ቃልሲ ዝጉህረሉ እዩ ነይሩ። ህዝቢ ዓፋር ተጋደልቲ ህወሓት መሬት ዓፋር እንትረግፁ ቅድሚ እግሮም ወያናይን ህዝባዊ ስውእነኦምን ቀዲሙ ኣትዩ። ህዝቢ ዓፋር ድማ ደቅና ኢሉ ዕላማ ቃልሲ ኣሚኑ ኣካል ገድሊ ክኸውን ግዜ ኣይወሰደሉን። ወያነ መጀመርያ ክመፁ ከለዉ ኣቐዲሞም ዝመፁ እውን ናብ ኣቦይ እዩ ነይሩ። መጀመርያ ምስ መፁ እውን መዕረፊ ወይ ኮፍ መበሊ ሃቡና ኢሎም ኣበይ ይሕሸኩም ኢልዎም። ጫካ ዝነበሮ እዚ ከባቢ ብጣዕሚ ጫካ ስለ ዝነበሮ እዚኣ ናይ ኣቦይ ገዛ እያ። እቲ ካብኡ ቀፂሉ ብቲ ዘሎ እውን ናይ ሓፍተይ ገዛ እዩ። እዚ ብድሕሪኹም ዘሎ እውን ናይ ሓፍተይ ካልእ ገዛ እዩ። ዘውዚ እኒኦ ገዛውቲ ኩሉ ገዲፎምሲ ንላዕሊ ላውዚ ከይዶም፣ እዚ ቦታ ሕዚ ክገልፆ ዝፀናሕኩ ኩሉ ንተጋደልቲ ገዲፎሞ ንላዕሊ ከይዶም። ካብኡ ብምብጋስ ምስ ኣቦይ ኩሉ ዝመፅእ ናባና ዘበለስ ብኣኻ ገይሩ ንክመፀና ኢሎም ምስ ኣቦይ ተነጋጊሮም። ኬኒ ዒላማ ኬ ስርዓታ ይናሃራ ኬኒ ታንገሉ ኩመናኒኖ። ስርዓቶምሲ ጽቡቕ ስለ ዝኾነ፣ ዓላምኦም ሌለ ጽቡቕ ስለ ዝኾነ፣ ምስ ህዝቢ ሌለ ዝሰማማዕ ስለ ዝኾነ፣ ምሳኣቶም ስለ ዝተመቻቸየና ምሳኣቶም እስካብ ሕጂ ኣይቀየርናይ ናቶም ዓላማ። ምሳኣቶም ኢና እኒኤና። Nummattaya wo Dergi awai beya hene yang gihlo nummad heltommattaya amagita hinna arah racisele magitanne. ተጋደልቲ ህወሓት ኣብ ቃልሶም ንዓና እንትዛረቡና፣ ህዝባዊ ወያነና ነዊሕን መሪርን እዩ፣ ዓወትና ናይ ግድን እዩ ይብሉና ነይሮም። ንሕና ድማ እቲ ጭርሖን እቲ መስመርን ኣሚንና ኢና ተሰሊፍና፣ ተቓሊስና፣ ተዓዊትና። ናበና ኒምሂናይ ሴኑም የኔ ካርሑክ የኔ። ንምንታይ እዩ ዝኾነ ሰብ ሰባት ኣንታሎም ዓብዪ ሓላፍነት ልዕልነት ዘሎ ንሕና ይኹን ሕብረተሰብ እዩ። ይድገ ሴኑም ያርሑክ የኔ። ፍልጠት ናይና ይኹነ ናይ ሕብረተሰብ እዩ ዝብል ነይሩ። ቶህ ይሰባብሃ ግበው ይታህ ጋንታ ኣውቃ ጋንታ። ኣብዚ እታ ሕዋሒት እንታይ ገይራ? ጤና ብዙ ስርሑ ክነብለልኩም ኢና ኢላ ሰሪሓ። እንደገና ሕርሻ ከዓ ርእያ እያ። ባዶ 54 ዝበሃሉ መፂኦም ንህዝቢ ዓፋር ኣርእዮሞ እዮም። መበልበል እኒኦ ርኢኻዮ ዝተኾነ ትሕቲ ዒንደሎ ኣብኡ ኣርእዮም ሓያል ሕርሻ ርእዮም ዋላ ሓገዝ ተዋሂቡ እዩ። ኣብዑር ሂባ እያ ሕዋሒት። ነቶም ደሓን ዘፅርዩ ዘብሉ ዝመሰሉ ሓገዝ ክኾኖም ተባሂሉ ኣብዑር ተዋሂቦም ብኡ ይጥቀሙ ነይሮም እዮም። ህዝቢ ዓፋር ብጣዕሚ ምስ ሕወሓት ኮይኑ ጭብጢ ዋላ ንሃዚ ንሕና ስጋዕ ረሮም ከይድና ኢና። ብዙይ ዝኣክል ሕዋሒቲ ህዝቢ ዓፋሪ ንምንታይ እዩ ኢና ንዛረብ እምበር ቀደም ዝነበረስ ሓያል እዩ። ሓያል ቃልሲ እዩ። ጉዕዞ ምብራቕና ሊባሕሪ ሊተበለስቲ ንኣሪ ይብሉ ነይሩ። ብዓፋርኛ ለቡን ደርጊ እንትስነ ሕቱክተ የከ ደርጊሲ ዓይኒ ለይብሉ ኮኸብ ኮይኑ። ደርጊ እንትስነ ሕቱክታ የከ ደርጊ እንትስኒ ደርጎ ሓራ ጉቢሉ ሓተከ ደርጎ ሓራ ጉቢ ከምኡ ንብል ነርና። ደርጊሲ እዚ ናይ ዛፉሲ ልወድቕ ከምኡ ኮይንኻ ኢልናስ እወ ከምኡ ኮይንና ንብሎ ነርና። ብተጋዳላይ ጎዲፋይ ሓዱሽ ተጻሒፋ ሰነ 2003 ዓመተ ምህረት ዝተሓተመት መጽሓፍ ተጋድሎ ደቡባዊ ግንባር ንጥምረትን ጽንዓትን ህወሓትን ህዝቢ ዓፋርን ብኸምዚ ገሊጽዎ ይርከብ። ህወሓት ካብ 1968 ዓመተ ምህረት መወዳእታ ጀሚራ ኣብ በራሕለን ዳሉን ዝተንቀሳቐሰትሉ ከባቢ ስለ ዝኾነ፣ እቲ ህዝቢ ንውድብና ኣጸቢቑ ይፈልጣ፣ ይፈትዋ እውን። ብናይ መድሐርሐርቲ ስብከት፣ ብፍላይ ናይ ዳሉል ህዝቢ ዘይተታለለ ህዝቢ እዩ። ከም እኒ ዒንደሎ፣ ከብዲ ሓራ፣ ኩባርታ ዝመሰሉ ከባቢታት እውን ምስ ውድብና ጽቡቕ ምትእስሳር ዘለዎም እዮም። ኣብዘን ከባቢታት እዚአን ምምሕዳር ተተኺሉ፣ እቲ ምምሕዳር እውን እናጸረየ፣ ወየንቲ እናፍረዩን እናበዝሑን ይኸዱ ነይሮም። ህዝቢ ዓፋር ንህዝባዊ ዕላማታቱ ህወሓት ምስ ሰምዐ፣ ምስ ተረድአ፣ ምስ ዓጽመ ደሙ ምስ ኣወሃሃደ፣ በዓል ዋና እቲ ቃልሲ ኾነ። ዎ ዓላማ፣ ቶ ዓላማ ዳባ ሄወካ። ሸዕበ ደረደ ዋዕዲ ኤመን ነሄንሂ። ሕዚ እቲ ግዜ ጥራሕ ላፍቲ ቃልሲ ምእታው ጥራሕ ኣይኮነ። ኣብ ገዝኡ ዘሎ ሰበይትን ሽማግለን ክሳብ ተጋዳልቲ ዝዋፈሩ ሰባት ዓላሞም ምስ ኣመኑም ኣብ ገዝኡ ዘሎ ኣብ ሓሳቦም ዘሎን ነገር ምሃብ ምስ ተጋዳልቲ ጎኒ ኮይኖም። መናእሰይ ዝኾኑ ግን ላብ ቀጥታ ሚሊሻ ይኹን ወየንቲ ይኹን ገለ ይኹን ላብ ምግዳል ምስ ወየንቲ ኣትዮም ምስ ተጋዳላይ ማለት እዩ። ንሕና እውን ኣብዚ ትመጽእ ኣለዉ ግዜ ማይ ሓንቲ ጉድጓድ እያ ነይራ። እታ ሓንቲ ጉድጓድ ማይ እንታይ ንገብር? ብኣዱግ ኣኽትት ኣቢልና ሓይሊ ወፍሪ ገይራ ትመጽእ ኣላ ግዜ ኣብዚ ነጽንሐሎም። ለገነናዮ እኽሊ ኣብዚ ነጽንሐሎም ነይርና። ዝኾነ ነገረታት ኣብዚ ኩሉ ደኺሞም ትመጽእ ኣለዉ ግዜ ኣብዚኣ ኮይና ዝኾነ ነገር ኣብዚኣ ነጽንሐሎም ነይርና። ንሕና ግን ምስ ኣመናዮ ግን ለኣመናዮ ውድብ ሕዋሒት ኣይካሕርናዮ። እስካዕ ሕዚ መጠረሻ ኣይካሕርናዮ። ማይ ኮይና፣ ጽላል ኮይና፣ ምንጸፍ ኮይና፣ ንሕና እሳቶም ኣብዚ ተንቀሳቒሶም ትመጽኡ ኣለዉ ግዜ፣ ኣብዚ መረባ ዝድዛሕ ኢሎም ትህርሱ ኣለዉ ግዜ፣ ንሕና ድቃስ ኣይወስድና እዩ ነይሩ። ልምንታይ ከይጉድኡልና በቃ። እቲ ህዝቢ ዓፋር ሓደ ምግቢ ኮይንዎም እዩ፣ መራሒ ኮይንዎም እዩ። እቲ ውድብ ዘድልዮ ኢኮኖሚካሊ ዝተፈላለየ ዓይነት እቶት ኣርኪቡ እዩ፣ ገንዘቡ እውን ሂቡ እዩ፣ ህይወቱ እውን ሂቡ እዩ። ስለዚ ህወሓት ህዝቢ ዓፋርን እቲ ዝነበረ ቃልሲ ሓቢሮም እዮም ተቓሊሶም፣ ሓቢሮም እዮም ድማ እቲ ዝነበረ ስርዓት ከፈርስ ዝገበርዎ። ስለዚ ህዝቢ ዓፋር ንህወሓት ኣዲኡ ኮይንዎ፣ ኣቦኡ ኮይንዎ፣ ኮላይስ ኩሉ ልክዕ ከምቲ ህዝቢ ትግራይ ዝኾኖ፣ ህዝቢ ዓፋር ካብኡ ዝተፈለየ ኣተሓሳስባ ኣይነበሮን። ማሂና ነኬ፣ ማዓንዳ ነኬ፣ ማንጎ ማብኔ፣ ማዑ ፋዲ እንደኪ፣ ማዓላስኔ፣ ማዑሪኔ፣ ሐያህነኔ፣ መኪነ ልኩመናኔ ኖይ፣ ላብካይ ሱንኩይ፣ ሐያክ ሙዱተሚ ባክዓ ሃላስኔ። እንታይ እዩ እታ ናይ ዓፋር ኣደታት ለተጋደልቲ ኣደ ኮይኖም ዝብል፣ ሓደ እቲ መስመር ዕጥቂ ናይ ትግል መስመር ናይ ባዕልቶም ዓላማ ምርዳእና መስመር ምሓዝ ንተጋደልቲ እዩ ከምኡ ገይሩ። መስመር ምስ ሓዝና ምስ ተጋደልቲ ርክብ ምስ ገርና ግን እንታይ እዩ መጥሓን ናይ ዘመናዊ ኣይነበረ ኣብዚ ዓዲ ኣብ እምኒ እዩ ዝጠሓን ነይሩ። እኽሊ ካብ ገለ ካብ ርሑቕ ቦታ እዩ ዝመጽእ። ኣብ መጥሓን በኢድ ኣጥሕና፣ ለውስና ብርኩታ ገርና ከምዚ ኣደ ኮይና። ለምንታይ ኣደ ኮይኑ ማለት ለቲ ተጋደልቲ ዝነበርናዩ ፍቅሪ ግን ኣብ ዘለና ነገር ምሳቶም ነርና ማለት እዩ። ኣብ ኤረብቲ ነይርና። ሕጂ ውድብ እምበኣር ንሕና ኣብዚ ነብል ኣለና። ቃልሲ ከዓ እናቐጸለ ይኸድ ዘሎ ስለ ዝኾነ ኣብዚ ውድብ ፈጢሮም ዓብደመ ትበሃል ድርጅት ወፅያ። ካብኡ እቲ ቃልሲ እናቐጸለ እናቐጸለ ኸይዱ። ህወሓት ናይ ኩሉ ጠናኒፋ ኣቃሊሳ ተቓሊሳ ኣቃሊሳ እያ። ንሕና ለውን ምስቱ ህዝቢ ትግራይ ጎኒ ኮይና፣ ሄዚ ለውን ህዝቢ ዓፋር ኣብዚ ኮይና ተቓቢልና፣ ኣብዚ ብዓርስና ማይ ኮይና፣ እኽሊ ኮይና፣ እንደገና ሓደ ጸላኢ ከይኣትዮም ብዓርስና ሰለልቲ ኮይና፣ ብዓርስና ኣረዲእና፣ እቲ ህዝቢ ኣንስቲ ይኹን ደቂ ተባዕትዮ ይኹን ካብኡ ተልዒልና እስካዕ መጠረሻ ከምኣ ኢልና ጸኒሕና ንሕና። Tambaroy kaduwo mari inkikke ka kadige wa hiya kai mirahis. ግመል እኒኦ እዚ ግመል ምስ ዓፋር ናይ ዓፋር ጣዕሚ ኣፈላለይ ግመል ምስ ዓፋር ምስ ቤተሰቡ ሰብ ኮይኑ እዩ ኣብዚ ዓዲ ተጋደልቲ ኮይኑ እዩ ዘገልገለ ግመል ማለት እዩ። ብሱር ኣብዚ ዓዲ ተጋደልቲ ባዕለይ ይፈልጥ ኢሉ ዝኸደ ቦታ ብሱር የለ። ስለዚ ብዙሕ ሓሳብ ብሓደ ኣብ ሓደ ዓላማ ሞይቶም ትግራይን ዓፋር ብሓደ ቦታ ሓደ ዓላማ ሞይቶም። ህዝቢ ዓፋር እቲ ቃልሲ ደጊፉ እዩ። ከመይ እዩ ኣደጋግፋ ማለት፣ ዓማ ክትውቃዕ ከላ ዓማ ናይ ሓየሎም ክወርዱ ከለዉ 400 ግመል ሂባ እያ እዛ ወረዳ እዚኣ። 400 ግመል። መናእሰይ ጋንታ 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 ጠራፊ ዝነበሩ ዓፋር ከዓ ከይዶም እዮም ስጋዕ ልየ ሰሞቲ ካብ በርዳስ ሓሊፎም። ምስኡ ተቓሊሱ እዩ። ህዝቢ ዓፋር ይኹን ዋላ ንደቂ ኣንስትዮ ካሊእ እንድሕር መፂኡ ሓቢአን እየን ትርፈኡ ነይረን። ህወሓትስ ብጠባያ ህዝቢ ዓፋር ከዓ ህዝቢ ዓፋር ተቓሊሱ ኣይፈልጥን ነይሩ። ህወሓት ብንመፀት ግን መቐረቱ ሪኡ ተጠርኒፉ ላብኡ ተጠርኒፉ ተቓሊሱ። ህዝቢ ዓፋር ብሉዓላውነቱን ሉዓላውነት ሃገርን እውን ዘይዋገ ህዝቢ እዩ። ሰራዊት ግብፂ ብዋርን ሙዚንገር እናተመርሐ ንማእኸል ዓዲ ክዘልቕ እንትፍትን ኣብ መሬቱ ተቐቢሉ ሓመድ ብምግባር ዋልታነቱ ዘመስከረ ህዝቢ እዩ ህዝቢ ዓፋር። መጽሓፍ መምህር ገብረ ኪዳን ደስታ እምቢታ ኣንጻር ወረርቲ ነዚ ኣቐሚጥዎ ይርከብ። ሙንዚንገርን ጊዮርጊስ ንጉሰን 400 ሱዳናውያን ኣኸቲሎም ኣብ ምድሪ ዓፋር ምስ ኣተዉ፣ ብዙሓት ደቂ ዓፋር ፈተውቲ መሲሎም ኣብዑር፣ ኣጣል፣ ጸባ፣ ጠስሚ ወዘተ ሒዞም ናብቲ ሙዚንገርን ሰዓብቱን ዝዓረፍሉ ቦታ መጹ። በዓል ሙንዚንገር ከዓ ጽቡቕ ኣቀባብላ ስለ ዝተገበረሎም ኣስተርሕዮም እዮም ዓሪፎም ዘለዉ። ሽዑ ወዮም ደቂ ዓፋር ደም ጣዕም ኢሎም ኩስትር ኣበልዎም። ህዝቢ ዓፋር ኣብ ጎኒ ቃልሲ ህወሓት ምዃኑ ዘይተበረሆም ጸላእቲ ካብ ቃልሱ ክንጽልዎ ብዙሕ ፈቲኖም። ይኹን እምበር እናተቓለሰ ሚስጥሩ እናዓቀበ ኣብ እምነቱ እናጸንዐ ኣረብሪብዎም፣ ስዒርዎም ድማ። ህዝቢ ዓፋር ምስ ኣመነ ህዝቢ ዓፋር ጠንቀራ እዩ። እንድሕር ንኣብነት ህዚ ለኣኻሊ ብዓርስኻ እንድሕር ኣሚኑ እኳ በቃ ኣብ ጓጓኻ እዩ ልገብረካ፣ ኣብ ጎንኻ፣ ኣብ ጎኑ እዩ ልገብረካ። እንድሕር ኣሚኑ፣ እንድሕር ለይኣመነካ በቃ እንድሕር ህዝቢ ዓፋር ሓደ ግዜ ቃልና ብህጋዊ ይኹን ብሸሪዓ ይኹን፣ ብሸሪዓ ክብል ከለኹ ብሃይማኖት ይኹን ለኣመንካዮ ሰብሲ በቃ ኣይትጎድእ። ሓደ ግዜ እንድሕር ኣነ ከኣምነካ ኮይነ፣ ኣነ ሞሚና እንድሕር ንኣብነት ከኣምነካ ኮይነ ማንም ልጸላይ ኣይህበካ ይሓልፍ። በፍጹም ኣይኾን እዩ ብስሩ። ናይና ሸሪዓ ለውን ኣይትፈቕዲ ኣይኾን ኢለውን። ባህልና እውን እንደገና ናይና ዓይዳ፣ ዓይዳ ማለት ባህሊ ማለት እዩ። ከምኡ ስለለኾነ እንድሕር ሓደ ግዜ ህዝቢ ዓፋር እንድሕር ኣሚኑ በቃ ጠንካራ ህዝቢ እዩ። እዚ ምስ ተጋደልቲ ዝወደቁ ኣለዉ። ቃልሲ ካበይ እያ ትኸድ ነይራ? ቃልሲ ካብ በራሕለ እያ ትኸድ ነይራ። ሱራሱር ካብ በራሕለ እያ ትሰድድ ነይራ። ልምንታይ? ህዝቢ ዓፋር፣ ህዝቢ በራሕለይ ጠንካራ እዩ ነይሩ። ሰበይቲ ጠንካራ፣ ሰብኣይ ጠንካራ። ምስጢር ቲያይ ናህራ ከያ ዓመው። ምስጢር ዝበሃል ክጀምር ተሎ፣ ኣብ ዓፋር ባህሊ ምስጢር ብስሩ ናይ መጀመርያ እታ ባህሊ ምስጢር ማለት፣ ኣብ ጽቡቕ ባህሊ ዝኾነ ነገር ብሓደ ተገይሩ ምስጢር ዝበሃል መጀመርያ ኣይዋሃብ እዩ። ሓደ ካብ ባህሊ እዩ ዝለዓል። ካልኣይ ስጡም ዒላማ፣ ሓደ ሰብ ምስ ተጋዳልቲ ስጡም ዒላማ ምስ ስለ ዝነበሮም ስጉልካ ሃየ ሃየ ኣይነበረ። በቃ ኣብዚኣ ናይና ተጋዳልቲ እዩ፣ ንሳቶም ሳብ ተሞይቱ ተገዲኡም ናይና እዩ፣ ነብስና እዩ ክጉድእ ዝብል ስጡም ዓላማ ስለ ዝነበሮም፣ እንዲያውም ህዝቢ ወይ ህዝባዊ ድርጅት ዝበሃል ነይሮም ናይ ደርጊ። ንሳቶም ገለ እንቅስቃሴ ካብ ዕዳጋ ሓሙስ ካብ እግሩ ተገይሮም ቀጥታ ኢንፎርሜሽን ይሰምዕ ነይሩ። ኣብዚኣ ዓፋር ኣካባቢ ለብዚኣ ጠረፍ ተኣትዮም። ኣብዚኣ ተጋዳልቲ ግን ከምዚ ይኾኑ ዝበሃል ምስጢር እሱሩ ኣይሰምዕን። ሰብ ኣብ ገዛ ዘሎ ሰበይትን ቆልዓን ሽማግለን እቲ ዓላማ ስጡም ኢሎም ሕዞም ናይና እዩ። ንሕናን ተጋዳልቲ ፍልልይ የብልናይ ስለ ዝበሎም፣ ስለዚስ ሓደ ሰብ ናይ ባዕሉ ምስጢር ኣሳልፎ ኣይህብ። ዓብዪ ታሪክ ኣሎ። ክልተ ታሪክ ክነግረካ ደልየ፣ እሱ ማለት እዩ። እታ ሳብዓይ ወራር ክመስል ኢሎም፣ እታ ምክሪ ለምሲናዮ እንታይ ንግበር ዝበሃል ሓድነተ ኣውትሪ ማለት እዩ። ሓደ። ካልኣይ፣ ኣነ ሰራዊት ምሸት 3 ሰዓት ኣልዒልና ኣብዚ ሓቢእና። ሰራዊቱ በኩናት ይኸይድ። ኣነ እታ ገንዘብን እታ ዶኩመንት እቲ ቴሊ ኣምሲለ ኣብዚ ቴሊ ክሓሉ መሲለ ኣነ ክሓሉ እዩ። ክሳብ ሳምንቲ ይኾን፣ ወርሒ ይኾን፣ ማዕልቲ ይኾን። ኣብዚ እንታይ ትርኢ እዩ? ሓደ ብሓደ ንማክር፣ ካልእ እምነት ትርኢ ማለት እዩ። ብሓደ እምነት 1 ሚልዮን ላዕሊ፣ 3 4 ሚልዮን ላዕሊ ገንዘብ እዩ ኣብኡ ነይሩ። እታ ዶኩመንት ገንዘብ እዚኣ ኣነ በካ ላና ኣሚኖም ማለት እዩ። እታ እምነት እንታይ እዩ? ኣነ ብሓደ ለይነበርና፣ ብሓደ ዓፋራን ትግራይ ብሓደ ለይነበርና ኣይኣምነይ ነይሮም። ሳብዓይ ወራር ተፈንሽሎም እንታይ ንገብር ኢሎ ግዜ ብሲ ሓጂ ዓሊ ተማክርካቶም ሓደ ነገር ገበሩ። ሰለስተ ማዕልቲ ናውዕል እዩ። ብድሕሪ ሰለስተ ማዕልቲ ክናውርድ ኢልና በዓልና ኣውርድና ማለት እዩ። ኩርስን ኩሉ ኣብ ገዛ ምልስና መዋፈሪታት ኣዋፍርና ማለት እዩ። እዚኣ ብሓደ ምህላው ገንዘብ ይኹን ዶኩመንት ይኹን ብሓደ ንሓቢ ብሓደ ቃልሲ ልመሰይነ ሰብ ምዃን ሃሙ ክትፈልጥ እዩ። ህዝቢ ዓፋር ኣብ መዋእል ቃልሱ ዘሕለፎም መስተንክራዊ ስርሒታትን ዕላማን ዓወቱን ንደቁ ይዛረብ። ካብዛ መስመር ፍሒት ከይብሉ ድማ ይምዕድ። ብዛዕባ እዚ ንሕና ናይ ግዜ መናእሰይ ንውቅዕ ትግራይ እንታይ እዩ፣ እንታይ ገይሩ ንብል ኣይንፈልጥ። ኣና ብዙሕ ኣይረኸብና። እዚ ትግራይን ዓፋር ርክብ ንብል፣ ወደይ ይብልን። ኣብዚ ሕክምና ዘይብሉ፣ ምንም ዘይብሉ፣ ምሳና ኮይኑ መጀመርያ ንሕና፣ ብርኩታ በዓልትና ኣብስልና ካብ ገዛ ንሳቶም ኣስተናገድና። ደሓር ግን ንሳቶም ዘሎም ሕክምና ምሳቶም እናገይሮም። ኣብዚኣ ዝመጽእ ነገር ከፍቲ ናይ ቃልሲ ድሌት እዩ። ቃልሲ ዘምጽአ ነገር እዩ። ንስኻትኩም ኣብ ጽላል ገዛ ኮፍ ኢልኩም ትመሃሩ ኣለኹም። ኣብ ጽላል ገዛ ኮፍ ኢልኩም ትደቅሱ ኣለኹም። ሰብ ክንደይ ሰብ ማይ ኢሉ ኢሉ ሓደ ግዜ እንደም ዝዘከርኒ ሰብ ማይ ኢሉ ሽንቲ ዝስተ ቦታታት እዩ። ሰብ ምግቢ ኢሉ ቅጠል ዝበልዐ እዩ። እምበይ ትግራይ ኢሉ ሰብ ብቀላል ትግራይ ዓፋርካ እንታይ እዩ ትግራይ ተርጊሉ ከምዚ ቀላል ተራ ወሬ ዝዘርልካ ይመስለካ ይብል። ሄዚ ለውን ኣርኪብ ከበሎ እዞም መድሓድሓራይ ይብሉ ነይሮም ተጋድልቲ። ሄዚ ግን ከምኡ ከይኾን ኣደዳ መድሐርሐርቲ ልትግራይና ለዓፋር ከፈናቅሉ ልደልዩ ኣለዉ። መድሐርሐርቲ ስለለለዉ እቶም መናሰይ ሄዚ እንታይ እዩ ግድኡ? ላብ ትምህርቲ፣ ላብ ልማት። ኣንቱም መናሰይ ደማየታትኩም ኣይትርገጹ ይብል ነይሩ መለስ ዝናብ። ከምኡ ስለለኾነ ግን እታ መለስ ለሓደገ ነገረታት ስለሌላ ከምኡ ስለለኾነ ግን ደም ህዝቢ፣ ደም ጅግና ተጋዳላይ፣ ደም ጅግና ዓፋር ኣብ ጎኒ ተጋደልቲ ኮይኖም ልቃለሱ ኣለዉ። ብርጋዴናት ህዝቢ ዓፋር መሊኡ እዩ። ለከይርገጽ ሓቦ ሒዞም ጠንቃራ ኮይኖም ኣየታትና ታሪክ እንታይ ሓሊፎም? ኸመይ ነይሩ ኣሕዋትና? ኸመይ ነይሮም? ንሕናኸ እንታይ ንብል? ኣይነክሕዲ። እዛ ዓጽሚ እዚኣ፣ እዛ ደም እዚኣ ኣይነክሕዲ። ብምንታይ? እሳቶም ለሓደጉልና ታሪክ እንደገና ብመጽናዕቲ ክንሓልፍ ኣሎና። ሄዚ ግን ግዘ እንታይ እዩ? ግዘ ልማት እዩ። ግዘ ሰላም እዩ። ሰላም ካብ መን መጺኡ? ካብ መን ተወግሱ? ብደም ጀጋኑ ተወግሱ ማለት እዩ። ከምኡ ስለዝኾነ እዛ ሰላም እዚኣ፣ እዛ ደም እዚኣ ተይረስዕናያ፣ ላብ ልማትና፣ ላብ ትምህርቲ፣ ላብ ዕርቅን ላብ ሰላም ምእታይና ይሕሸና ልበሃል መልእኽቲ ክሓልፍ ይፈቱ ኣነ። ኣነ ባዕለይ ካብ ፋዘር ዝወረስኹ ጅግንነት፣ እንታይ እዩ ጅግንነት? ዓላሙ፣ ስጡም ዓላሙ። ክሳብ ሕዚ እታ ምስ ተጋደልቲ ዝገበሩ ቃልሲ ኣይረስዐ። እንታይ እዩ ተማሂረ? ናይ ዓዲ ስምዒት፣ ካብ ዓዲ ዘሎ ፍቅርን ስጡም ዓላማን ካብ ፋዘር ክመሃር ክኢለ ማለት እዩ። ኣብ መንጎ ትግራይን ዓፋርን ዘሎ ምሕዝነት ተራ ምሕዝነት ዘይኮነስ ምሕዝነት ደምን ዓወትን እዩ። ትማሊ ሓደ እዩ፣ ሎሚ ሓደ እዩ፣ ናገ ሓደ እዩ። ዓፋራን ትግራይ ማለት እዩ። ከምዚ ሓደ ታሪክ ዘሎ ሰብ ታሪክ ናብ ሚድያ ምሕላፍ፣ ልምዓት ዘደሊ ቦታ ልምዓት ምግባር፣ ከምኡ ተገይሩ ሰላማዊ ርክብ ክኾን እዩ። እታ ክጸልኦ ዝደለየ ሰብ ቦታ ኣየግንዩ እዩ። ኣነ ናይ ባዕለይ እታ ኣብ መንጎ ስግሉ ጽልኤት ዝገብሩ ዝገበረ ሰባት ክፍተት ኣየግንዩ። ሕብረተሰብ ዝኣምነሉ ዝርእዮ ነገር እዩ ሕብረተሰብ ዝኣምን። ናይ መብዛሕትኡ ሰባት ድሌት ኣይኮነ። ዋላ ናይ ካሊእ ዓላማ ዘሎ ሰባት ይኾን እዩ። እዚ ንኣብነት ኣብ ፌስቡክ ኣብ ዓፈር ምስሉም ዓፈር ከምዚ ኢሉ፣ ትግረ ከምዚ ኢሉ ዝኢሉ ዘሕልፍ ሰባት እኒኦ። ንሱ ቦታ ዘሎ ነገር ኣይኮነ። ግን ኣነ እዚ ዝብሎ ከሎ ነገር ተዓርዩ፣ ናይ ቀደም ቃልሲ ዘይተረሳዐ እናተዘካከረ፣ ንሳቶም እናተሓሰበ፣ ናይ ተጋዳልቲ ወለድም ተጋዳልቲም፣ እናተሰብስቡ፣ ናቱ ታሪክትም እናተደልደሉ፣ ሕብረተሰብ እናሰብዐ ተመፂኡ፣ ልምዓት ዝደለየ ቦታ ልምዓት እናተገይረ ተመፂኡ፣ ምንም ኣብ ትግራይን ዓፋርን ኣብ መንጎ ዝበኣሱ ሰብ ኣይመፅእ። ሓደ ዘይበኣሱ ምክንያት እንታይ እዩ? እታ ክልተ ሕብረተሰብ ስጡም ዓላማ ዘሎ ሕብረተሰብ እዩ። ታህኪኒ ምስ ሰባበላ ኣህማት የምድገ ታሪክ የዑረን ታሪክና ዋድዓዊክያን ታሪክ ዓዶ ታሪክ ማዕና ታህማት ተምድገሚ ኣህለት ይተልሂ ኣንጋ ሓሉክ ሱጌን ሄን ባዶ ዓፋር። እዚ ሕዚ ዘሎ ታሪክ ኢትዮጵያ ኢድ ህዝቢ ትግራይን ዓፋርን ዝዓረፎ እዩ። ዝኾነ ኣካል ክሓብኦ ወይ እውን ክኽሕዶ እንተፈቲኑ ዝሕባእ ወይ ድማ ዝከሓድ ኣይኮነን። ግልፂ እዩ። ማዲስ ሳይትሂ፣ ኢህኣዴግ ሓዲ ምናላ ምዕፊ ዶ ዩመታለ ጌዳ ያሳኩ ኣበጉካ ኣበጉፍ ኮሪሳና ኢትዮጵያ ሁመታ ኤለ ተማቱ ዱደህተኒ ባህተሚ ዓፋር ኬ ትግራይ ኣሂኒ ካይቶሁ። ንሕሉፍ ዕጥቃዊ ቃልሲ ህዝቢ ትግራይን ህዝቢ ዓፋርን ዝዝክር ነገር ክህሉ ኣለዎ። ደጋጊሙ ኣብ ጽንዓትካን ኣብ ዕላማኻን ክትተርር ዘግብር ነገር ክህሉ ኣለዎ። እቶም ዝነበሩ ኣሰራት ድማ ተዓቂቦም ክቕጽሉ ይግባእ። ቆላሕታ ህወሓት ኣብዚ ክጠናኸር ኣለዎ ይብሉ ተቓለስቲ ዓፋር። ኣብዚ ዘሎ ህዝቢ ዓፋር ነቲ ውድብ ልክዕ ከም ጓሉን ከም ኣቦኡን ልክዕ ከም ዝሓብሓቦ ህወሓት ነዚ ህዝቢ ኣይሓብሓበቶን። እቲ ዝነበረ ሕማቕ ስርዓት ምስ ኣወገድና ተረሳሲዕና። እዚ መዐለሚ ቦታ እዚ ዝነበረ ከምዚ ክኸውን ኣይምተገብኦን ነይሩ። እዚ ቦታ እዚ ናይ ውሕጅ ክለላ ክግበረሉ ነይሩ፣ እዚ ንሪኦ ዘለና ሩባ። ስለዚ እዚ ሓደ ታሪክ ጠፊኡ ኣሎ ማለት እዩ። ምክንያቱ ታሪክ ታሪክ ስለ ዝኾነ እዩ። መበል ካልኣይ፣ ናይ ክልላት ኣፈላላይ ይሃልወና እምበር፣ ናይ ክልላት ኣፈላላይ ኣለና እዩ ይሃልወና እምበር፣ እቲ ዝገበርናዮ ቃልሲ ግን መትከል ኣየፈላለየናን እዩ፣ ኣይተፈላለየናን። ንዘይተፈላለየ ሰብ ብዝተኻእለ መጠን ህወሓት ነዚ ህዝቢ እዚ ብዝተኻእለ መጠን ክንዲ ተሰርሐሉ ሙሉእ ሙሉእ ተዘይምልሶ ሓደ ሆስፒታል ተዝገብረሉ ጽቡቕ ነይሩ። መበል ካልኣይ ንመዘከሪ ዝኸውን ሃይ ስኩል ተዝስርሐሉ ጽቡቕ ነይሩ። መበል ሳልሳይ መንገድታት፣ ኣብዚ ህወሓት ብጣዕሚ እዩ ሰኒፉ ኣነ ክብሎ ዝኽእል። ምኽንያቱስ ኣይረኣየን። ኩሉ ዝተቓለሰ ኩሉ ይሓልፈሉ ማለት ኣይኮነን። ኣብ ትግራይ እውን፣ ኣብ ክልል ትግራይ እውን፣ ጽቡቕ፣ ንህወሓት ኣዶ ኮይኖም፣ ኣቦ ኮይኖም ዘዕበይዎም ዘይተሰርሐሎም ዝህልው፣ ክህልው ይኽእሉ እዮም። ሙሉእ ንሙሉእ እውን ትግራይ ተሰሪሕሎም፣ ትግራይ እውን፣ ማቻ ሓሊፍሎም ክብሎም ኣይኽእልን። መዘከሪ ዝኸውን ሓደ ክስራሕ ነይርዎ እዩ። እዚ ኣይተሰርሐን።